زادقنته يجد صريح. سلام ደቂ ዓበይቲ ከመይ እኒአኹም ደሕና ዲኹም? ኣለኹ ፅቡቅ እግዚኣብሔር ይመስገን ሰላም እየ። ከምቲ ኣነ ሰላም ዘለኽዎ ንስኻትኩም ድማ በቢዘለኽሞ ሰላም ብርሃዋ ቅሳነት ንዓኻትኩም ይምነ። ክብራት ኣሕዋተይ እምበኣር ከስለሙን ከምቲ ልሙድ ዘቸለል እዚኣ ሓደሽቲ ዝኾንኩም ሸር ላይክ ሰብስክራይብ እናበልኩም ኣባራትኒ ሰብስክራይብ ዝበልኩም ድማ ካብ ልቢ እየ ዘመስግን። ላይክ ሸር ኮመንት እናፅሓፍኩም እተባራትዕን ክብራተይ ብልቢ እየ ዘመስግን። ክብራት ኣሕዋተይ ሰብስክራይብ ዘይገበርኩም ግን ሰብስክራይብ ገበሩ ደወላ ብምፃን ናይ ሚልጓል ትግራይ ቤተሰብ ንክትኾኑ ብትሕትና የለዋ ሓላላተይ ብእውነት እታ 8000 ደብፅሕዋይ ከይከም ዝኾነስ 8000 ንክትበፅሕ ደንጉያ እያ እንዲ መሊኣ እስካዕ ዝሪኣ እየ ብእውነት ምስ9 ቅድሚ ሕዚ ምስ9 10 ሰብ ምስ ቃረይዋ ግረስ ናብ 7 ወሪደ ካብ ዝገርመኩም ማለት እዩ። ለለ ከዚ ምስ 8 መሊኣና ያው እንዲ 8000 ታይ ኮይኑ ዘይመልእ ንባዕለይ ግራ እያትኒ ንና 8000 መሊእኹም ሰፕራይዝ ገበርና ሓላላተይ እና በቲ በለ በቲ ልንማዕንቲ ሒዘልኩም መፅእ ዘለኹ ብጣዕሚ ብደስ ዝብል ነገር እዩ። እቲ ደስ ዝብል ነገር ድማ እንታይ እዩ ደትብለኹም ትኾኑ ሓላላተይ እቲ ደስ ዝብል ነገር ማለት እዩ ኩላትና ከምዚ እንፈልጦ ተጋዳላይ ወልድሽ TDF ሓውና ንኡ ዘይፈልጥ ሰብ ኣለ እዩ ኢለ መቸስ ኣይግምትን። ኩላትና ንፈልጦ ኢና ውህዶ እና ተጋዳላይ ወልድሽ TDF ሓውና ምእንተ ህዝብና ምእንተ ዓዱ ኢሉ ዝተወቅዐ ክቡር ሓውና እንኮርዐሉና እንሕበነሉ ጅግና ሓውና ማለት እዩ። ያው ተወቂዑ እውን እስከ ሕዚ ኣብ ዊንቸር ከፍ ኢሉ ዘሎ ኣብ ዊንቸር ከፍ ኢሉ እውን ክንደይ ፅቡቅ ነገር ክንደይ ሰናይ ነገር ክንደይ ነገር እናሓገዘ ዝርከብ ጅግና ሓውና እዩና። ያው ቅድሚ ሕዚ ከምዚ እንፈልጦ ኩላትና ተጋዳላይ ወልድሽ TDF ሓውና ንክሕከመና ብዙሕ ሰብ ሽዑ ተደሲቱ ነይሩ እዩና ናይ ሰብ ደስታ ዘደስቶ ብጣዕሚ ተሓጒሱ ነይሩ እዩ ንክሕከም ቻሌንጅ ተገይርዎ ነይሩ ናይ ሓገዝ ምስብሳብ ማለት እዩ። እቲ ሓገዝ ኣብ 3 መዓልቲ እየን መሊአን ነይረን ተቕርሺ ማርያምን እሾው ውይ ዘይተሓጎሰ ሰብ ኣይነበረን። ናይ ሰብ ደስታ ዘደስቶ ሰብ ማለት እዩ ኩሉ ሰብ እዩ ተደሲቱ ነይርና ሓላላተይ እና በቲ በለ በቲ ማለት እዩ እሾው ተቕርሺ ዋላ እኳ ይእኸል እምበር ያው ከምዚ ዝነገረና ባዕሉ ተቕርሺ ኩሉ ኣይኮነን ኣታዊ ኮይኑሉ ማለት እዩ። ቃል ዝኣተወስ እሽዑ ቃል ዝተኣተ እዮም ላደመሩ ላነገሩና ነበሩና ዝበዝሕ እኳ ዋላ ተኣተወ ግን ከዓኒ ኩሉ የኾነ ኣብ ቃል ተረኪቡና ኣብ ቃልኩም ዘይተረኽም ከውሓተይ ቃል ላኣተኹም ላይ ኣትውለይ ምናምን ኢሉስ ቪድዮ ሰሪሕና እዩ ነይሩ ተጋዳላይ ወልድሽ TDF ሓውና ባዕሉ ማለት እዩ። በተለይ ከዓ ኣብርሃ ጫሕማይ ንክሕከም ምስ ኸደ ብጣዕሚ ናይ ሰብ ኮመንት እናፅሓፈ ነይሩ እዩና ተማ ወልድሽ ዘይኸድ የድሕሩ እንዲሁ ሓገዝ ዝተገበሮ ምናምን ከምዚ መስለኒ ናብ ኣብርሃ ጫሕማይ መጀመርያ ሓገዝ ክግበሮ ኢሉ ነይሩሲ ንሱ ይገድድ ወልድሽ ይገድድ ኢሉ እዩ መጀመርያ ንወልድሽ ሓገዝ ዝተገበሮ መስለኒ ከምኡ እዩ ይናገሩ ነይሮምና እቲ ቪድዮታት ይወፅእ ነይሩ እና ብድሕሪኡስ ዘዛም ኣምና ወልድሽ ብጣዕሚ ተገይርዎ ነይሩ ኣምና ተጋዳላይ ኣብርሃ ጫሕማይ ሓውና ብጣዕሚ ንሽተንስ ዝሕል ኢሉ ነይሩ እዩ ከምና ወልድሽ ኣይኮነን። ኣብ ወልድሽ ኣብ 3 መዓልቲ እዩ ዝመልእ ዝኩላ ሽሓት እና በቲ በለ በቲ ዋላ እኳ 3 መዓልቲ ይምላእ ኩሉ የኾነ ኣብ ቃል ተረኪቡ ንበዝሕ እያኣትኒ ኢሉ ነይርና። ክቡራት ኣሕዋተይ ዞሮ ደቂ ዓበይቲ ዋይ ማለት እዩ በቲ በለ በቲ ናይ ተጋዳላይ ወልድሽ TDF ሓውና ንሕክምና ንኸደላ መዓልቲ በፂሓ ኣላ ኦረዲ ንህንዲ ክሕከም ይኸይድ ኣሎ ተጋዳላይ ወልድሽ ሓውና ደሞ እግዚኣብሔር ኣምላክ ምሳኻ ይኹን ሓሳብ ልብካ የስምረልካ ፈጣሪ ብእግርካ ጠጠው ኢልካ ንክትኸይድ ይግበረልካ ይብል ይፈቱ ክብሪ ሓወይ ኣምላክ ምሳኻ ይኹን ይሓግዝካ ብሰላም ደሞ ይመልስካ ብሰላም ይንዳኣቲካ ብሰላም መሬት ዓድካ ይመልስካ ብእግርካ ጠጠው ኢልካ ንክትኸይድ ይግበረልካ ይብል ይፈቱ ክብራተይ። ያው ናይ ተጋዳላይ ወልድሽ TDF ኣድነቕቲ ደሞ ያው ሰናይ ትምኒትኩም እስክግለፅሉ እና ብካሊእ ቪድዮ